ሰላም ንዓኻትኩም ብሩኻት ኣሕዋተይን ኣሓተይን። ስለዚ መደብ እዚ ንኣምላኽ ኩሉ ሳዕ ክብሪ ክንህቦ ይግብኣና እዩ። ምኽንያቱ በጋጣሚ ዝኾነ ነገር የለን እሞ እግዚኣብሔር ኣብ ምዱብ ግዜኡ በዚ ናይ ቃሉ ብርሃን ክንራኸብ ምሕረት ኣምላኽ ስለ ዝኾነ ኩሉ ግዜ ንኣምላኽ ምስጋና ይግብኦ እዩ። ምሕረቱ ንዘለኣለም ይነብር እዩ እሞ ኣመስግንዎ ተባሂሉ ተጻሒፉ ኣሎ። እዚ ንደቂ እስራኤል ዝተዋህቦም ዘይጠፍእ ዘይሃስስ ንዘለኣለም ዝነብር መዝሙር እዩ። እግዚኣብሔር ሰናይ እዩ፣ ምሕረቱ ንዘለኣለም ይነብር እዩ እሞ ኣመስግንዎ። እግዚኣብሔር ይባረኽ። እምበኣር ናይ ቤት መቕደስ ትምህርትና ብምቕጻል ካብ ዕብራውያን ሻውዓይ፣ ሻምናይ፣ ታሽዓይ፣ 10ይ ዝረኣናዮ፣ እንተ ደኣ ነቲ ፍልጠት ሓቂ ረኺብና ብእምነት ኣብ ህይወትና ተግቢርናዮ ተቐቢልናዮ ለውጢ ከም ዘምጽኣልና ፍሉጥ እዩ። ስለዚ ክንቅጽል ኢና። ንጸሊ። ሰማያዊ ኣቦ፣ ነመስግነካ፣ ነኽብረካ፣ ልዕል ነብለካ። ከም ርእሲ ኣብ ልዕሊ ኩሉ ልዕል ኢልካ፣ መንግስትኻ ድማ ኣብ ልዕሊ ኩሉ ትገዝእ ኣላ እሞ፣ ካብ ዓይንትኻን ካብ ኢድካን ካብ እግዚኣብሔር ኣምላኽ ግዝኣትካን ወጻኢ ክነብር ዝኽእል ዋላ ሓደ የለን። ኩሉ ኣብ ትሕቲ ቁጽጽርካ ስለ ዝኾነ ክብሪ ንህበካ ኣለና። ነፍስና ድማ ብኣኻ ሕዝእትን ብኣኻ ድማ ሕልውትን ኮይና፣ እግዚኣብሔር ኣምላኽ ክንወጽእ ክንኣቱ ብሰላምካ ስለ እትሕልወና፣ እግዚኣብሔር ኣቦ፣ ብእምነት ድማ እግዚኣብሔር ኣምላኽ ምሳና ኩሉ ሳዕ ስለ እትህሉ ነመስግነካ ኣለና። ጎይታይን ኣምላኸይን፣ ስለዚ ሓቂ እዚ ተመስገን። ሕጂ ድማ ብቕዱስ ቃልካ መሃረና። ካብ ዘለኣለም ንዘለኣለም ስምካ ይባረኽ። ብሽም የሱስ ክርስቶስ፣ ኣሜን። እግዚኣብሔር ይባርኩም። ናይ ቤት መቕደስ ትምህርትና ክንቅጽል ኢና። ቤት መቕደስ ሰለስተ ክፍሊ ከም ዘለዎ፣ እዚ ቤት መቕደስ እዚ ድማ ምሳሌ ናትና ከም ዝኾነ፣ መሰረቱን መበገሲኡን ድማ ካብ ሰማይ ከም ዝኾነ ክንፈልጥ ይግብኣና። ኣብ ራእይ ዮሃንስ መቕደስ ረኤኹ እዩ ዝብል። ዮሃንስ መቕደስ ብመጀመርያ ናብ መቕደስ ክኣቱ ከሎ ብመንፈስ እግዚኣብሔር ነጀው ደይብ ምስ በሎ ዝረኣዮ ዙፋንን እግዚኣብሔርን እዩ ርእዩ። እግዚኣብሔር ይመስገን። ንሕና ድማ ናብ እግዚኣብሔር ቀልብናን ልብናን ክንገብር፣ ናብቲ የሱስ ክርስቶስ ተቐሚጥዎ ዘሎ ዙፋን ከነስተብህል እዚ ትምህርቲ ይኾነና ማለት እዩ። እግዚኣብሔር ይመስገን። እምበኣር ጸሎት ብመምርሒ ቤት መቕደስ ብዝብል ኣርእስቲ እስኪ ክንመሃር። ጸሎትናሲ መስርዕ ዘለዎ ክኸውን ፍቓድ ኣምላኽ እዩ። ጸሎት መሃረና ኢሎም ኣብ ሉቃስ ምዕራፍ 11 ካብ 1 ክሳዕ 7 እንድሕር ኣንቢብኩም፣ ጎይታይ ከምቲ ዮሃንስ መጥምቕ ንደቀ መዛሙርቱ ጸሎት ዝመሃሮ ጸሎት መሃረና ምስ በልዎ፣ ኣብቲ ጽሑፍ እንተንቢብኩሞ፣ ኣብ ሰማያት እትነብር ኣቦና ኢልኩም ጸልዩ ኢልዎም። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ኣብ ጸጽባሕ ሃበና፣ ንሕና ንዝበደሉና ኩሎም ይቕረ ንብል ኢና እሞ፣ ሓጢኣትና ይቕረ በለልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና በሉ ኢሉ ጸሎት ምሂርዎ። ደሓር ጸሎት እንታይ ክመስል ከም ዝግብኦ ድማ ካብ 5 ክሳዕ 13 ዘሎ ናይ ጸሎት እንታይነት ካብ ልቢ ክብገስ ከም ዘለዎ፣ ማለትካ ኮይንካ ክትጽሊ ከም ዝግብኣካ፣ ናይ ጸሎት ኣገዳስነት ስቕ ኢሉ ከም ሓላፍ መንገዲ ኣብ ኣእምሮኻ ምጽእ ዝበለ ዘይኮነስ፣ ግዱስ መንፈስካን ነፍስኻን ስጋኻን ዝጠርነፈ ጉዳይ ክኸውን ከሎ፣ ጸሎት ካብ ቅድሚ ኣምላኽ ከም ዝበጽሕ፣ ናይ ሓደ ኣብ ፍርቂ ለይቲ ጋሻ ዝመጾ በዓል ገዛ መሲሉ፣ እንጌራ ስለ ዘይጸንሖ ግና ናብቲ ጎረቤቱ ከይዱ፣ በጃኻ ዝፈትዎ ጋሻ መጺኡኒ እሞ ሰለስተ እንጌራ እንዶ ለቅሓኒ ኢሉ ነቲ ኣብ ጎረቤቱ ዝነበረ ዓርኩ እኳ እንተለመኖ፣ ግና ቆልዑ ኣብ ሓደ ዓራት ከም ዝደቀሱ እዩ ዘመልክት ኣብኡ። ደቀይ ምሳይ ደቂሶም እዮም፣ ስለዚ ኣነ ንዓኻ እንጌራ ክህበካ ኢለ ተሲኤ ክመጽእ ከለኹ ክትስኡ ስለ ዝኾኑ ኢሉ ብሕሹኽታ መሊስሉ። ንሱ ግን ካብቲ ናይ ደቁ ምትንሳእ ዝያዳ ናይቲ ጋሻ ምጥማይ ስለ ዝዓዘዞ ምኹሕኳሑ ቀጺሉ። እቲ ኣብ ውሽጢ ዘሎ ሰብኣይ ማለት ዓርኩ ክህቦ እኳ እንተዘይተንስአ ዓርኩ ስለ ዝኾነ ዋላ ሓንቲ ዋላ ጸሊኡ ኣብ ዝበጽሖ ይብሉን ይርድኣለይ ይብል እኳ እንተኾነ ምእንቲ ደቁ ከይትስኡ ምእንቲ ነገራት ከም ብሓድሽ ተሲኦምሲ ንዕኦም ምድቃስ ከይሽገር ሰላሕ ኢሉ ተሲኡ ሰለስተ እንጌራ ሂብዎ ነቲ ድልየቱ ከም ዘማልኣሉ ኣብቲ ጽሑፍ ኣብቲ ዝመሰሎ ምስላ ተጻሒፉ ኣሎ። እሞ ደለየ ይረክብ፣ ዝኳሕኩሐ ይኽፈተሉ፣ ዝለመነ ኸዓ ይወሃቦ ኢሉ። ትፈልጡ ዲኹም ሰብ ኣጸቢቑ ግዱስ እንተዘይኮነ እንተ ደኣ ዘይኮይኑ ናብ ሓደ ገዛ ኸይዱ ነቲ ዝደልዮ ሰብ ኳሕኲሑ እንተ ደኣ ስኢንዎ ዓቕሉ ኣየጽብብን እዩ። እቲ ኣገዳስነት ናብቲ ገዛ ምምጽኡ ንእሽቶ እንተ ደኣ ኮይኑ ግልብጥ እዩ ዝብል። እቲ ኣዝዩ ነቲ ሰብ ዝደለዮ ግና ኣጸቢቑ ይኹሕኩሕ፣ ደቂሱ ከይህሉ ይፍትሽ። ብመስኮት ተኸፊቱ እንተ ደኣ ከም ገለ ኣጋጣሚ ጸኒሕዎ ሓኺሩ ድዩ ደይቡ ድዩ ብመስኮት ይርኢ። ፈጺሙ ዘየለ ምዃኑ ምስ ኣረጋገጸ ንጎረባብቲ ይሓትት፣ ናበይ ከይዱ ይብል። እቲ ጉዳዩ እዩ ወሳኒ። እቲ ደልይዎ ዘበለ ናይ ህይወት ጉዳይ፣ ናይ ምድሓን ጉዳይ፣ ናይ ምንጋፍ ጉዳይ ማለትኩም ኮይንኩም ንእግዚኣብሔር ተቐሪብኩሞ ሲ እግዚኣብሔር ተለማኒ እዩ። እምበኣር ንስኻትኩም ከዓ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም ከመይ ደኣ እቲ ሰማያዊ ኣቦኹም ነቶም ዝልምንዎ ኣብዚሑ መንፈስ ቅዱስ ዘሂቦም እዩ ዝብል ዘሎ። ስለዚ እቲ ዝልመን ዘሎ ስጋዊ ኣይኮነን፣ መንፈሳዊ እዩ። መንፈስ ቅዱስ መንፈሳዊ እዩ። መንፈሳዊ ነገር ቅንኣት ኣለና እንተ ደኣ ኮይኑስ ጸሎትና ኣብ ቅድሚ ኣምላኽ ይስማዕ። እዚ ሓደ ኣብነት ናይ ጸሎት እዩ። እዚ ሕጂ ኣነ ቀሪበልኩም ዘለኹ ድማ ብመስርዕ ቤት መቕደስ ዝጽለ ጸሎት ኢለ ሽም ሂበ ኣለኹ። ካብ ኣፍ ደገ ክሳዕ ቅድስተ ቅዱሳን ብዝብል እናጸሌኻ ኣንብብ፣ እናኣንበብካ ጸሊ ብዝብል ኣርእስቲ ክንመሃር ኢና። እምበኣር እታ ቤት መቕደስ እቶም ምሳይ ዝተምሃርኩም ክንደይ መጋረጃ ኣለዋ? ሰለስተ። እቲ ቀዳማይ ነቲ ቤት መቕደስ ከሊሉ ዘሎ ሓጹር ብመጀመርያ ብምብራቕ ኣቢልካ ኢኻ ትኣትዎ እሞ ብምብራቕ ኣቢሉ ሓደ ደገ ኣሎ። ናብ ምብራቕ ኣቢሉ ዘርኢ እቲ ቤት መቕደስ ክስራሕ እግዚኣብሔር ኣዚዙ። በቲ ምብራቕ ድማ እቶም ደቂ እስራኤል ነቲ ቤት መቕደስ ከቢቦሞ ነይሮም። 12 ዓሌት ደቂ እስራኤል በቲ ቀዳማይ ምብራቕ ወገን ይሁዳ ዘለዎ እዩ። በቲ ሰሜን እቲ ሓደ ክፍሊ ዘለዎ እዩ። በቲ ደቡብ እቲ ሓደ ክፍሊ ዘለዎ እዩ። በቲ ዳሕረዋይ ድማ እቲ ሓደ ክፍሊ ዘለዎ እዩ፣ ማለት ብምዕራብ። እዚ ኣብ ዘኍልቍ ምዕራፍ 1ን 2ን ትረኽብዎ ኢኹም። ግዜ ስለ ዘይብለይ እቶም ነገዳት 12፣ ሰለስተ ነገድ ብቕድሚት ይሁዳ ዘለዎ ናይ ይሁዳ ነገድ፣ ሰለስተ ነገድ ብድሕሪት፣ ሰለስተ ነገድ ብሰሜን፣ ሰለስተ ነገድ ድማ ብደቡብ፣ 12 ነገድ ኣኽቢቦሞ ኣለዉ። ስለዚ ኣብ ማእከልኩም ክነብር ቤት መቕደስ ስርሑ ዶ ኢሉ። ኣብ ሓድሽ ኪዳን ከ ክልተ ወይ ሰለስተ ብስመይ ኣብ እተኣከብኩምሉ ኣነ ኣብ ማእከልኩም እየ ይብል ቃል ኣምላኽ። ስለዚ ኣብ ማእከልና ክነብር እዩ ፍታው፣ ግን ብቅድስና ክንመላለስ ይደሊ ቅዱስ ስለ ዝኾነ። ሕራይ እምበኣር በቲ ምብራቕ መጀመርያ ክንኣቱ ከለና ደገ ኢና ንረክብ እሞ እታ ቤት መቕደስ ምሳሌ የሱስ ክርስቶስ ስለ ዝኾነት፣ እታ ቤት መቕደስ ምሳሌ ናትና ስለ ዝኾነት፣ ብመጀመርያ ብክርስቶስ እንተ ደኣ መሲልናያ እቲ ደገ የሱስ ክርስቶስ እዩ። ምኽንያቱ ኣብ ወንጌል ዮሃንስ ምዕራፍ 10 ፍቕዲ 7 ብየሱስ ክርስቶስ ወንጌል ኢና ናብ ቅድስተ ቅዱሳን እንኣቱ። ብየሱስ ዘይኣመነ ዘበለ ናብዚ ደንበ እዚ፣ ናብዚ ቤት መቕደስ እዚ ክኣቱ ኣይክእልን እዩ። ስለዚ ኣብ ወንጌል ዮሃንስ ይብል ኣለኹ፣ እቲ በቲ ደገ ዝኣቱ ንሱ ጓሳ ኣባጊዕ ኢሉ፣ እቲ በቲ ፊኒስትራ ወይ ድማ መስኮት ዝኣቱ ግና ንሱ ጉሒላን ሰራቕን ኢልዎ። ስለዚ እቲ ደገ መን እዩ እንተ ደኣ ኢልና፣ ጎይታና መድሓኒና የሱስ ክርስቶስ ጥራይ እዩ። እዚ ደገ እዚ እቲ መጋረጅኡ ኣርባዕተ ሕብሪ ኣለዎ። ቀይሕ፣ ሰማያዊ፣ ውፁእ ቀይሕ፣ ጻዕዳ። ክደግሞ እየ። ብሰማያዊ ክጅምር እሞ ሰማያዊ፣ ድሓር ቀይሕ ማለት ሕብሪ ደም፣ ደም ዝመስል፣ ውፁእ ቀይሕ ማለት ድማ ነገስታት በቲ ዘመንቲ ዝገብርዎ ዝነበሩ ካባ ገይሮም ዝኽደንዎ ዝነበሩ፣ ወይ ድማ ኣብ ሉቃስ 16 እቲ ሃብታም ሰብኣይ ቀይሕ በፍታ ኢልዎ ዘሎ ነገስታት ዝገብርዎ ወይ ሃብታማት ክቡራት ሰባት ዝገብርዎ ዝነበረ ሕብሪ ፓርፕል እንብሎ። እቲ ሳልሳይ ድማ ጻዕዳ። እዚ ናይ የሱስ ክርስቶስ ምሳሌ እዩ። ስለዚ እቲ መጋረጃ ኣርባዕተ ወንጌላት ክምሰል ይኽእል እዩ። ምኽንያቱ ኣርባዕተ ኣዕኑድ ዘለዎ፣ ኣብ ኣርባዕተ ኣዕኑድ ዝተሰቕለ ድማ መጋረጃ፣ እቲ መጋረጃ ድማ ሕብሩ ኣርባዕተ። እዚ ኣርባዕተ ወንጌላት የሱስ ክርስቶስ ንዓይ ንዓኻትኩምን ከድሕን ከም ዝመጸ ዝመስከሩልና ምስክር እዩ። በዚ ደገ እዚ ንኣቱ ማለት እዩ። እንታይ ማለት እዩ? ወንጌል ብክርስቶስ የሱስ ንዓይ ንዓኻትኩምን ዝተነግረልና ናይ ምድሓን ወንጌል ሰሚዕና ንድሕን። ኣብቲ ወንጌል እንታይ ኣሎ? በቲ መጋረጃ ምስ ኣተኻ መሰውእ ምሕራር ዝበሃል ካብ ኣስራዚ ዝተሰርሐ ኣለዎ። ኣብቲ መሰውእ ምሕራር ኣብኡ ብናይ ብሉይ ኪዳን ኣዘራርባ ገንሸል ኣበር ዘይብሉ ይሕረድ ነይሩ እዩ እሞ፣ ኣብ ሓድሽ ኪዳን ግና ከምቲ ኣብ ወንጌል ዮሃንስ ምዕራፍ 1 ፍቕዲ 29 ዮሃንስ መጥምቕ ንየሱስ ክርስቶስ ካብ ርሑቕ ክመጽእ ከሎ ርእዩ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ።" ካበይ ዝመጸ? እንሆ ካብ ሰማይ ዝመጸ፣ ካብ ኣምላኽ ዝመጸ ሓጢኣት ዓለም ዘርሕቕ ገንሸል ኣምላኽ። ገንሸል በጊዕ እኳ እዩ። እዚ ብምሳሌ ኣብ ዘፍጥረት 22 እንተርኢናዮ፣ ንኣብርሃም ሰዋኣለይ ኢልዎ። ንይስሐቅ ከስውኦ ምስ ከደ፣ ኣብርሃም ድማ ካርኡ ኣልዒሉ ንወዱ ክስውእ ኣብቲ መሰውኢ ምስ ኣቕረቦ፣ "ግደፍ ኣብርሃም፣ ሕጂ ንዓይ ከም ትፈርህ ፈሊጠ ኣለኹ። እምበኣር ኣክንድኡ ኣብ ድሕሬኻ ኣብ ሓረግ እተኣስረ በጊዕ ኣሎ እሞ ንዕኡ ኣክንድኡ ሰዋኣዮ" ዝበሎ፣ እቲ በጊዕ እቲ ምሳሌ የሱስ ክርስቶስ ኮይኑ፣ ኣክንዳይን ኣክንዳኻን ኣክንዳኽን ዝሞተ የሱስ ክርስቶስ ምዃኑ። እቲ በጊዕ እቲ መን ቀሪቡሉ ንኣብርሃም? እግዚኣብሔር። ንዓይ ንዓኻትኩምን ክንድሕን ድማ የሱስ ክርስቶስ ስጋ ለቢሱ ገንሸል ኣምላኽ ኮይኑ ስለይን ስለይኻትኩምን ተሓሪዱ። ስለዚ እዩ ኣብ ራእይ ዮሃንስ ምዕራፍ 5 ፍቕዲ፣ ንርኣዮ እሞ ፍቕዲ 8 ከባቢ፣ ራእይ ዮሃንስ ምዕራፍ 5 ፍቕዲ 6፣ ኣብ ማእከል እቲ ዙፋንን እቶም ኣርባዕተ እንስሳን ኣብ ማእከል እቶም ሽማግለታትን ተሓሪዱ ከም ዝነበረ ዝመስል ገንሸል ደው ኢሉ ርኤኹ ይብለና። ስለዚ ተሓሪዱ ከም ዝነበረ ዝብል ዘሎ ሞይቱ ተንሲኡ ህያው ስለ ዝኾነ ምልክት ናይ ምሕራዱ እዩ ዘመልክት ከም ሓደ ገንሸል እምበር ሕጂ ደሙ ጥብጥብ ዝብል ሓድሽ ቁስሊ ይኮነን ዝርኢ ዘሎ። ተሓሪዱ ከም ዝነበረ። ስለዚ የሱስ ክርስቶስ ገንሸል ኣምላኽ። ስለዚ በቲ መጋረጃ ምስ ኣተና ኣብቲ መሰውእ ምሕራር ካብ ኣስራዚ ዝተሰርሐ እቲ ገንሸል ከም እተሓረደ ደሙ ሕድገት ሓጢኣት ከም ዝሃበና ብስግኡ ከም ዝቐደሰና ንርዳእ ማለት እዩ። ብመን ንኣቱ? በቲ ደገ። ኣብ ወንጌል ዮሃንስ 10 ምዕራፍ ፍቕዲ 7 እንታይ ኢለኩም? እቲ ደገ ኣነ እየ ኢሉ። እስከ ናብ ወንጌል ዮሃንስ ክኸይድ እሞ እቲ ዝጀመርክዎ ክውድኦ። ቁፅሪ 1 እንታይ ኢሉ? እቲ ናብ ደንበ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ እብለኩም ኣለኹ። እቲ ብኣፍ ደገ ዝኣቱ ግና ንሱ ጓሳ ኣባጊዕ እዩ። ኣብ ፍቕዲ 7 ውርድ ኢሉ፣ ሽዑ የሱስ ከም ብሓድሽ በሎም፣ እቲ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ እብለኩም ኣለኹ ይብል። እምበኣር ኣሕዋተይ፣ በቲ መጋረጃ ኣቲና ጎይታ ብወንጌል ንዓይ ክድሕን ደገ ምድሓን ስለ ዝኸፈትካለይ፣ ቃል መስቀል፣ ብዛዕባ መስቀልካ ዝዛረብ ወንጌል ንዓይ ንዝኣምን ሕድገት ሓጢኣት ዝህብ ሓይሊ ዘለዎ ህያው ደም እዩ፣ ህያው ግብሪ እዩ። ኢልና ክንኣምን ከለና ለውጢ የምጻልና ማለት እዩ። ሳላ ደም እቲ ገይሸም። ስለዚ በቲ ደገ እቱ ምስ በልና መሰውኢ ምሕራር ኢና ንረክብ። ኣብኡ እቲ ንሓጢኣት ዝስዋእ በጊዕ ይሓርር ማለት እዩ። ክርስቶስ ስለይን ስላኻትኩምን ኣብ ኣፍ ከተማ መከራ ጸጊቡ፣ ሓጢኣተይን ሓጢኣትኩምን ተሰኪሙ። እግዚኣብሔር ይመስገን። ስለዚ ብደሙ ከም ዘምጽሃና ኣብዚ እናተኣመንና ንጽሊ ማለት እዩ። ተመስገን። ኢየሱስ ክርስቶስ ኣብ ቅድሚ ዓይንና ከም ስቁል ኩሉ ሳዕ ክንሪኦ ይግብኣና እዩ። ገላትያ ምዕራፍ 3 ቁጽሪ 1። ስለዚ ጎይታ ዝገበረልና ኩሉ ግዜ እናዘከርና ነመስግን ማለት እዩ። ብመጀመርያ ክንጽሊ ከለና፣ ብድሕሪኡ ገበራ ምሕጻብ ዝበሃል እዩ ዘሎ። ሰብ ሕድገት ሓጢኣት ምስ ረኸበ በቲ ማይ ይሕጸብ ማለት እዩ። ኣብ እብራውያን 10ይ ምዕራፍ ኣብቲ ቀዳማይ ናይ መጨረሻ ብዛዕባ ቤት መቕደስ ክምህር ከለኹ ሰሚዕኩምኒ እንተ ደኣ ኾንኩም፣ ኣብ 10ይ ምዕራፍ ካብ 19 ክሳዕ 21 እንተንቢብኩሞ፣ ክደግሞ እየ። እብራውያን ምዕራፍ 10 ካብ 19 ክሳዕ 21 እንተንቢብኩሞ፣ ብደሙ ዝቐደሰልና ሓድሽን ህያውን መንገዲ ብደም የሱስ ናብ መቕደስ ብስግኡ ዝቐደሰልና፣ ይቕሬታ፣ ብደሙ ኢለ እሞ ይቕሬታ፣ ብስግኡ ዝቐደሰልና ሓድሽን ህያውን መንገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና፣ ኣብኡን ዓብዪ ካህን ማለት የሱስ ክርስቶስ ካብ ዝህልወና፣ ልብና ካብ ክፉእ ሕልና ተነጺጉ፣ ስጋና እውን ብጽሩይ ማይ ተሓጺቡ፣ ምሉእ ብተረዳእናያ እምነት ብቕኑዕ ልቢ ንቕረብ ኢሉ ኣሎ እሞ፣ እቲ ማይ ንስጋና መሕጸቢ ኢልዎ ዘሎ ቃል እዩ። ስለዚ እምበኣር ድሕሪ መሰውኢ ምሕራር ገበራ ምሕጻብ እዩ ዘሎ። እቶም ናይ ብሉይ ክዳን ካህናት ብመጀመርያ ሙሴ ሕጸቦም ኢልዎ ኩልንትንኦም። ዳሕራይ ግን ናብ መቕደስ ክኣትዉ ከለዉ ምእንቲ ከይሞቱ ኣእጋሮምን ኣእዳዎምን ተሓጺቦም ይእተዉ ኢሉ። እምበኣር በቲ ደም ምሕጻብ እኹል ኣይኮነን። ቃሉ ድማ መስትያት ናይ ነፍስና እዩ እሞ፣ ከምቲ ኣብ ያዕቆብ ምዕራፍ 1 ካብ 18 ክሳዕ 25 ገሊጽዎ ዘሎ፣ መስትያት ቃሉ ጌርና ህይወትና ንርኢ። እንታይ ማለት እዩ? እናንበብካ ጸሊ፣ እናጸለኻ ኣንብብ እዩ ኢሉና እሞ፣ ኣብ ቃል ኣምላኽ እናንበብና ንጽሊ። ኣብ ቅድሚ ዓይንና ነቲ መጽሓፍ ንግንጽሎ። ንኣብነት፣ መልእኽቲ ጳውሎስ ናብ ሰብ ሮሜ እናንበብና ንጽሊ፣ ወይ ድማ መልእኽቲ ጳውሎስ ናብ ሰብ ኤፌሶን እናንበብና ንጽሊ፣ ወይ ድማ ቀዳማይ መልእኽቲ ዮሃንስ እናንበብና ንጽሊ። ዝኾነ ካብ ቃሉ ሒዝና እግዚኣብሔር በቲ ቃሉ እናፈተሸና ንጽሊ። እናጸለኻ ኣንብብ፣ እናንበብካ ጸሊ። ስለዚ ብቃሉ ርእስና ንርኢ ማለት እዩ። ደሓር ናብቲ ቅዱስ ቦታ፣ እቲ ቀዳማይ ድንኳን ንኣቱ ማለት እዩ። ቅዱስ ቦታ። ናብዚ ቅዱስ ቦታ ክንኣቱ ድማ መጋረጃ ኣሎ። እዚ መጋረጃ እዚ ናብቲ ካልኣይ ክፍሊ ናይ ቤት መቕደስ፣ እቲ ሳልሳይ ቅድስተ ቅዱሳን ኢልናዮ ዘለና እዩ እሞ፣ ሕጂ ናበይ ንኣቱ ኣለና? ናብቲ ቅዱስ ቦታ። መጋረጃ ኣለዎ ዶ? እወ። ንሱ ኸ ካልኣይ መጋረጃ እዩ። ንሱ እውን ከምቲ ቀዳማይ መጋረጃ ኣርባዕተ ሕብሪ ኣለዎ። ክደግሞ እየ እቲ ሕብሪ። ሰማያዊ፣ የሱስ ሰማያዊ ስለ ዝኾነ። ሕብሪ ደም፣ የሱስ ምእንታይን ምእንታኻትኩምን ስለ ዝተሰውአ። ውጹእ ቀይሕ፣ የሱስ ክርስቶስ ንጉስ ነገስታት ክነግስ ዝመጸ ክቡር ስለ ዝኾነ። ኣብ ማቴዎስ ከተንብብዎ ትኽእሉ ኢኹም። ኣብ ማቴዎስ ከላግጹሉ ከለዉ፣ እቲ ዝመጽእ ንጉስ ኮይኑ ዝውለድ ወዲ ኣምላኽ ጸብጺብዎ ኣሎ ወለድኡ ኣብ ማቴዎስ ምዕራፍ 1 እሞ፣ ኣብ ማቴዎስ መጨረሽታ፣ "ንስኻ ብሓቂ ንጉስ ዲኻ?" ኢሉ ሓቲትዎ። "ንስኻ እኳ ትብል ኣለኻ" ኢልዎ ንጲላጦስ። ስለዚ ከላግጹሉ ዝገበርዎ እንታይ ድዩ? እስከ ነንብቦ። እቲ ሕብሪ ናይቲ ክዳኑ ማቴዎስ ምዕራፍ 27 ይብል ኣለኹ። ቁጽሪ 27። 27፣ 27። እሺ፣ ከምዚ ይብል፣ ድሕሪ እዚ ዓቀይቲ እቲ ሹም ንየሱስ ናብ ኣዳራሽ ናይቲ ኣዳራሽ ፍርዲ ኣእተውዎ። ንብዘሎ ጭፍራ እውን ናብኡ ኣከቡ፣ ወተሃደራት ማለት እዩ። ክዳኑ ቀንጢጦም ከኣ ቀይሕ ባርኖስ ከደንዎ ኢሉ። እዚ ነገስታት ዝገብርዎ ዝነበሩ ንምልጋጽ ግን ይገብሩሉ ኣለዉ። ካብ እሾኽ ኣኽሊል ተኒጎም ኣብ ርእሱ ደፍኡሉ። ኣብ የማናይ ኢዱ ዘንጊ ኣትሒዞም ድማ ኣብ ቅድሚኡ እናተደፍኡ፣ "ዎ ንጉስ ኣይሁድ፣ ከመይ ኢኻ?" ኢሎም ኣላገጹሉ ይብለና። የሱስ ክርስቶስ ሕጂ እኳ ንምድሓንና እንተመጸ፣ እቲ ዘፍርህ ንጉስ ኮይኑ ግና ሓደ ግዜ ብኽብሪ ክግለጽ እዩ። ራእይ ዮሃንስ 19፣ ኣብ ምሕኩልቲ ድማ ጎይታ ጎይቶት ንጉሰ ነገስት ዝብል ተጻሒፉ ኣሎ ኢሉ። ጎይታ ክብሪ ክግለጽ እዩ። ስለዚ ሕጂ ግን ንምድሓንና ንመላገጺ ክኸውን ከሎ ንርኢ። ስለዚ እቲ ሳልሳይ ቀይሕ ዝበልኩኹም ነገስታት ዝገብርዎ ፓርፕል ተባሂሉ ብእንግሊዝ ዝጽዋዕ እዩ። እቲ ራብዓይ ከ ጻዕዳ፣ ጽድቁን ንጽህንኡን ፍጽምንኡን ዘመልክት ናይ ክርስቶስ ኣብቲ መጋረጃ ኣሎ። እዚ መጋረጃ እዚ ኣብ ሓሙሽተ ኣዕኑድ ዝተሰቕለ እዩ እሞ በቲ ንሃዋርያትን ንነቢያትን ዝተገልጸ ምስጢር ንዕኡ ናይ ቤተ ክርስቲያኑ ምስጢር ኣብ ኤፌሶን ሳልሳይ ምዕራፍ እዚ ምስጢር እዚ ንሃዋርያትን ነቢያትን እዩ ተገሊጹሎም ዝበሎ በቶም ሓሙሽተ ናይ ቤተ ክርስቲያን ኣገልገልቲ ዝተገልጸ ንሱ ድማ ነታ ማሕበር ዝሃቦም ሓቂ ኣብ ቃሉ ተጻሒፉ ዘሎ። ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መማህራን በቲ ካብ ኣምላኽ ዝተቐበልዎ ሓቂ ብርሃንና እናወሰኸ ናብ ቅዱስ ቦታ ንኣቱ። ኣብ ቅዱስ ቦታ ምስ ኣቶና መብራህቲ ኣሎ። ሸውዓተ መብራህቲ ዘይቲ ደቂ እስራኤል ኣምጺኦም ምሸትን ንግሆን ዝበርህ ዝነበረ። ክበርህ ከሎ ምሸት እዩ ዝጅምር። ኣብዛ ጸልማት ዝኾነት ዓለም ከነብርህ መብራህቱ የድልየና እዩ እሞ ክርስቶስ ብርሃን ዓለም ኮይኑ ከም ዝመጸ ሓደ፣ ካልኣይ ድማ መንፈስ ቅዱስ ንውሽጥና ዝጉርጉር መብራህቲ ከም ዝኾነ። ስለዚ ብደሙ ተሓጺብናስ፣ ብቓሉ ርእስና ፈቲሽና ተነሲሕናስ፣ እግዚኣብሔር ቅዱስ እዩ እሞ እንደገና ድማ ሳልሳይ ፈተሻ የድልየና ማለት እዩ። ጎይታ ቃልካ ሓቂ እዩ። ሕጊ እግዚኣብሔር ነፍሲ ይመልሳ ፍጹም ስለ ዝኾነ፣ ስርዓት እግዚኣብሔር ቅኑዕ እዩ፣ ንልቢ የሐጉሶ። ትእዛዛት እግዚኣብሔር ንጹህ እዩ፣ ነዒንቲ የብርሀን እናበለ ኣብ መዝሙረ ዳዊት ምዕራፍ 19 ካብ 7 ክሳዕ መወዳእታ ጽሒፍዎ ዘሎ። በቲ ቃሉ ምስ ፈተሽና ግን ንሕና ዘይንፈልጦ፣ ንዓና ዘይተረድኣና መንፈስ ቅዱስ ክፍትሸና፣ ኣብ ቅድሚ እዚ መንፈስ ቅዱስ ብርሃን፣ ኣብ ቅድሚ እዚ ክርስቶስ ዝኾነ ብርሃን ንቐርብ ማለት እዩ። ካብቲ ተሰወረኒ ኣንጽሃኒ ኢሉ ኣሎ። ብድሕሪኡ ንጌጋታቱ ዝፈልጥ መን ኣሎ? ካብቲ ተሰወረኒ ኣንጽሃኒ ኢሉ። እስከ ነንብቦ። መዝሙረ ዳዊት 19። እግዚኣብሔር ይፍትሸና እዩ። ኣብ ምሳሌ እንታይ ኢሉ? መብራህቲ እግዚኣብሔር ሲ መንፈስ ሰብ እዩ፣ ንሱ ንውሻጠ ልቢ ይምርምሮ ኢሉ። እምበኣር ኣብ መዝሙር ዳዊት 19 ይብል ኣለኹ። ኣብ መዝሙር ዳዊት 139 ይብል ኣለኹ። ብርሃን እዩ እግዚኣብሔር እሞ ንጸልማትና ከብርሆ ንብርሃንና ከድምቆ ሲ ኣብ ቅድሚኡ ንቐርብ፣ መርምረኒ ኸዓ ንብሎ። ስለዚ ናይ 19 መዝሙረ ዳዊት እንተ ደኣ ኣንቢብና ሲ እዚ ሓቂ እዚ ኣብኡ ንረኽቦ ማለት እዩ። እስከ ነንብቦ። መዝሙር ዳዊት 19 ከምዚ ይብል፣ ካብ 7 እንተንቢብኩሞ፣ ሕጊ እግዚኣብሔር ኢሉ ኣሎ፣ ፍጹም ስለ ዝኾነ፣ ምስክር እግዚኣብሔር እሙን ስለ ዝኾነ፣ ስርዓት እግዚኣብሔር ቅኑዕ ስለ ዝኾነ፣ ትእዛዝ እግዚኣብሔር ንጹህ ስለ ዝኾነ፣ እቲ ንጹህ ዝብል ግን ዘንጸባርቕ እዩ ዝብል። እግዚኣብሔር ተመስገን ይኹን። ነዒንቲ የብርህን። ትእዛዝ እግዚኣብሔር ንጹህ እዩ፣ ነዒንቲ የብርህን ኢሉ። ፍርሃት እግዚኣብሔር ንጹህ እዩ፣ ንዘለኣለም ይነብር። እግዚኣብሔር ዝፍራህ ኣምላኽ እዩ። ፍርድታት እግዚኣብሔር ከዓ ቅኑዕ ስለ ዝኾነ፣ እግዚኣብሔር ሌላን ጉሌላን ከም ዘይብሉ ኣብ ቃሉ ርኢና፣ ንርእስና ድማ እቲ ዝግባኣ ፍርዲ ንህባ ማለት እዩ። ምስናይ እዚ ኩሉ ምስ ወዳእና፣ ቁጽሪ 12፣ ንጌጋታቱ ዝፈልጥ መን ኣሎ? ካብቲ ተሰወረኒ ኣንጽሃኒ ንብሎ። ንሱ ውሻጠ ልብና ዝምርምር ኣምላኽ እዩ። ወኣምላኽ ኢሉ ኣብ መዝሙር ዳዊት 139፣ ንልበይ መርምር፣ ንሓሳባተይ ከኣ ፍለጥ፣ መገዲ ዓመጻ እንተልዩኒ ረኤ፣ ናብቲ ናይ ዘለኣለም መንገዲ ድማ ምርሓኒ ክብል ከሎ ንርኢ። ስለዚ ናብቲ ቅዱስ ብርሃን ናይ እግዚኣብሔር መጺና፣ በዚ ብርሃን እዚ ንጉርጎር ንፍተሽ ማለት እዩ። ጸሎትና ንቕጽል። ደሓር ናብ እንጌራ ምርኣይ ንመጽእ። እዚ ሕብረት እዩ ዘመልክት። ክርስቶስ ስለይን ስለኻትኩምን እተቖርሰን ኣብ ንሓድሕድና ድማ ብመዘከርታ እንገብሮ ናይ ቅዱስ ቁርባን ስርዓትን ንጎይታ እናዘከርና ሕብረትና ምስ ኣምላኽን ምስ ክርስቶስን ምስ ቅዱሳንን እነርእየሉ እዩ እሞ ርእስና ኸኣ ንፍትሽ። ክርስቶስ መግብና እዩ። ክርስቶስ እንጌራና እዩ። እቲ ካብ ሰማይ ዝወረደ ማና ዘየምውት ክርስቶስና ንቕለብ ማለት እዩ። ካብኡ ሕብረት ንገብር ማለት እዩ። እንጌራ ናይ ሕብረት ምልክት እዩ እሞ ኣብ ምብራቓዊ፣ ኣብ ሚድል ኢስት ማለት ኣብ ማእከላይ ምብራቕ እንተ ደኣ ኸድና ሰብ ብሕብረት እንጌራ እንተበሊዑ ኣብቲ ጉዳይ ሓቢሩ ማለት እዩ። ስለዚ ንሓደ ሰብ ከም ዘይሓበርካዮ ኣብቲ ጉዳዩ ከተመልክት ምስኡ እንጌራ ኣይትበልዕን ኢኻ። እምበኣር እዚ እንጌራ እዚ ክንበልዕ ከለና ሕብረትና ምስ ኣምላኽ ንገልጽ ማለት እዩ። ብድሕሪኡ ናብ መሰውዒ ዕጣን ንኸይድ እሞ እቲ ዕጣን ናይ ጸሎትን ምስጋናን ፍቓድና ንኣምላኽ ዝሰዋእናሉ መስዋእትን እዩ ዘመልክት እሞ ከም ፍቓድ ኣምላኽ ንዝምሮ፣ ከም ፍቓድ ኣምላኽ ንኣምላኽ ምስጋና ነቕርቦ ድማ ከም ደስ ዘብል ዕጣን ኮይኑ ኣብ ቅድሚ እግዚኣብሔር ይቐርብ ማለት እዩ። እግዚኣብሔር ይመስገን። እዚ ኣብ መዝሙር ዳዊት 141 ቁጽሪ 2 "ወኣምላኽ ጸሎተይ ከምቲ መስዋእቲ ምሸት ከምቲ ጥዑም ዕጣን ኣብ ቅድሜኻ ከምኡ ይኹነለይ" ኢሉ። ኣብ ራእይ ዮሃንስ ምዕራፍ 5 ፍቕዲ 8 ድማ መሰንቆን ዕጣንን ሒዞም ይብለና። መን? እቶም ኣርባዕተ እንስሳ ኣብ ቅድሚ እቲ ዙፋን ይብለና። ንሱ ድማ ጸሎት እቶም ቅዱሳን ይብለና። ስለዚ እቲ ዕጣን ናይ ጸሎትን ናይ መሰንቆ ድማ ናይ ምስጋናን ምሳሌ እዩ እሞ ኣብ ቅድሚ እግዚኣብሔር ንእግዚኣብሔር ኣምላኽና እናወደስና ክብሪ እናሃብና ኣብ ቅድሚኡ ንቐርብ ማለት እዩ። ኣብ መጨረሽታ ግን ንእግዚኣብሔር ንሰግደሉ፣ ናብ ቅድስተ ቅዱሳን፣ ናብቲ ምንጪ ኩሉ ዝኾነ ኩሉ ወለዶታት ካብኡ ዝስመ ኣቦ ብብርከይ እምብርከኽ ኣለኹ ኢሉ ኣሎ እሞ ብብርክና ተንበርኪኽና ስግደት ንህቦ። ምንጪ ኩሉ ንስኻ ኢኻ፣ ካባኻ ዘይኮነ ወላ ሓደ የለን፣ ንስኻ ኣምላኽ ኢኻ ኢልና ንውድእ ማለት እዩ። ጎይታ ይባርኩም። ጸሎት ብናይ ቤት መቕደስ መስርዕ ብዝብል ኣርእስቲ ኣብዚ ንውድእ። ኣሜን። ህዝቢ እግዚኣብሔር ብፁዕ ኢኻ፣ ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ?